سلام ناي ماكي ميديا تخاتاتلتي كامل لكم أنا دحني እግዚአብሔር ይመስገን ንስኻትኩም እውን ኣብሰስ ዘለኹም እውን ሰላም ክትኾኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልኩ ዛንታ ናባኹም ሒዝያ ቀሪበለኹ ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ክብለኩም ይፈቱ ናብቲ ዛንታ ኸብለኩም ሰናይ ምክትታል ኣብዚ ሎሚ ግዜ ደቂ ሰባት ንኽራኸቡ ብዙሕ የጸግመሎምን ብዝተፈላለየ መንገዲ ብዝተፈላለየ ኣጋጣሚታት ይራኸቡን ይቀራረቡን ኣብቲ ቀደም እዋን ደቂ ሰባት ኣብ ሓደ ዙርያ ወይ ከዓ ኣብ ሓደ ከባቢ ዝነብሩ እንተደኣ ኮይኖም ጥራሕ እዮም ዝራኸቡ ነይሮም ካብዚ ወፃኢ ወይ ብዝምድና ወይ ከዓ ብመብስቦ ይተኣታተውሞ ዝምድንኦም ጠንኪሮም ይፋለጡ እንተሎሚ ግና ከምኡ ዘይኮነስ እቲ ናይ ሰብ ምንቅስቓስ እውን ስሩስ ሰደደ ብምዃኑ ብዙሕ ሰብ ነንባዕሉ ይፋለጥ ምሕዝነት ሕውነት ንምፍጣር መንደር ዓዲ ሃገረ ይፈላለዮን ከም ዝደልዮ ሰብ ይፋለጥ ምሕዝነት ይፈጥር እዚ ዝኾነሉ መንገዲ እውን ብማሕበራዊ ሚድያ እዩ ዘመናውነት እንዳተኣታተወ እናተስፋሕፈሐ ብዝኸደ ቁፅሪ ኣብ ኣእምሮ ደቂ ሰባት እውን ንቕሓት እናዓብለለ ይስኸይድ ኣብዚ ሕዚ ሰዓት እውን መብዛሕትኡ ሰብ ብፍላይ ከዓ ኣብ ንእስነት ዕድመ ዘሎ ሰብ ብማሕበራዊ ሚድያ እዩ ምስ ሰባት እንዳተፋለጠ ጽቡቕ ዝኾነ ቅርርብ ዝፈጥር ብዙሓት ሰባት ብማሕበራዊ ሚድያ ተፋሊጦም ካብ ናይ ስጋ ዝምድና ንላዕሊ ርክብ ፈጢሮም ጽቡቕ ህይወት እናመርሑ ንኻልኦት ሰባት መርኣያ ዝኾኑ ኣለዉ ማሕበራዊ ሚድያ ንስራሕካ ዓብዪ ጥቕሚ ዘለዎ እዩ ብማሕበራዊ ሚድያ ጥራሕ ህይወቶም ዝመርሑ ብጣዕሚ ብዙሓት ሰባት ኣለዉ ንሰባት ንምርካብ ዓብዪ ኣበርክቶ ካብ ዘለዎ ሓደ ፌስቡክ እዩ ብዙሓት ሰባት ብፌስቡክ ተፋሊጦም ጽቡቕ ምሕዝነት ጽቡቕ ናይ ስራሕ ጥምረት ከምኡውን ጽቡቕ ዝኾነ ፍቕርን ደስ ዝብል ሓዳርን ዝመስረቱ ብዙሓት እዮም እቲ ዓብዪ ኸስቡ ድማ ንሱ እዩ ክልተ ኣብ ዝተፈላለየ ዓለም ዝነብሩ ሰባት ብፌስቡክ ተፋሊጦም ፍቕርን ሓልዮትን መስሪቶም እንትርአዩ ደስ ዘይብሎ ፍጡር ኣይክህልውን ምዝ ተኣሳሲሩ ግና ብዙሓት ሕማቃት ነገራት እውን ይፍጸሙ እዩ ንኣብነት ኣብ ዝተፈላለየ ዓዲ ዘለዉ ሰባት በቲ ማሕበራዊ ሚድያ ኣቢሎም ፍቕሪ ዝበሃል ነገር ይጅምርዎሞ ነንባዕሎም ስለዘይራኸቡ በቲ ማሕበራዊ ሚድያ ፍቕሮም እንትገብሩ እንተበኣካል ግና ምስ ካሊእ ይነብሩ ይጠላለሙ ድማ ሎማዓንቲ ናይ ሓደ ሰብ ዛንታ ብመልክዕ ዛንታ ገይረ ክዕልለኩም ናይዚ ሰብ እዚ ዛንታ ንዓኹም ዓብዪ ትምህርቲ ክኸውን ይኽእል እዩ ዝብል እምነት ኣለኒ ናይዚ ወዲ ዛንታ ከምቲ ክዕልለኩም ዝጸናሕኹ ኣብ ማሕበራዊ ሚድያ ዘጋጠሞ ነገር ኣሎ ብጽቡቕ ድዩ ብሕማቕ ሓቢርና ንርአዮ ናብቲ ዛንታ ከስግረኩም ሓቢርኩም ንጽንሑ እዚ ወዲ ፊሊሞን ዝበሃል ተወሊዱ ዝዓበየሉ ኣብ ከተማ ኣዲስ ኣበባ እዩ ፊሊሞን ካብ ብቑልዕነት ዕድሚኡ ጀሚሩ ፃዕርዓር እንዳበለ ዝዓበየ ፃዕራም ወዲ ኣዳም እዩ ኣቦኡ ልክዕ ከምኡ ብቑልዕነቱ ስራሕ ስለዝለመደ እዩ ንፊሊሞን እውን ካብ ብቑልዕኡ ጀሚሩ ስራሕ ኣልሚድዎ ብቑልዕነትካ ስራሕ ምልማድ ምስ ዓበኻ ናይ ሓፍትኻን ለውጥኻን መሰረት እዩ ዝብለት ሓሳስባ ኣለዎ ብርግጽ እውን ኣብ ህይወቱ ሞኪርዎ ተሳኺዑሉ እዩ ሳላ ፃዕራም ዝኾነ ኣብ ጽቡቕ ህይወት እዩ ዝነብር ንደቁ ዝተመቻቸወ ህይወት ንባዕሉ ዝሓሸ ህይወት ይመርሕ ፊሊሞን እውን እዚ ነገር ካብ ኣቦኡ ተማሂሩ ምስ ትምህርቱ ጎና ጎኒ ምስ ኣቦኡ እንዳሰርሐ ጽቡቕ መሰረት ሒዙ ይዓቢ ፊሊሞን ርእሱ ብጣዕሚ ንቑሕን ኩሉ ነገር ብሓደ ናይ ምግባር ተኽእሎ ኣለዎ ብትምህርቱ ብጣዕሚ ንፉዕ ካብ ቤት ትምህርቲ ተሸላሚ እዩ በቦኡ እውን ተሸላሚ እዩ ምኽንያቱ እውን ከዓ ኣቦኡ እውን ኩሉ ሻብ ይሽልሞ ምኽንያቱ እውን ከዓ ኣብ ስራሕ እውን ፈጣንን ንፉዕን ስለ ዝኾነ እዩ ኩሉ እናኽኣለ ንኹሉ ከዓ ብጽቡቕ እናፈጸመ ይዓቢ ካብ ናይ ገዝኡን ካብ ናይ ወለዱን ፍቓድ ወፂኡ ይፈልጥን
كل جزء نسبة نجار تجزأيو بزح ولا تسعنون كابولدو أبون الزجبر تبحيلو أنت زيتج أنا نقر أنت نبعلو كنا كابناتهم فقد كود سيدل كبيت مرتي نابجزو كابجزو خا نابسرح كابزوز أي دقا مزار فتصوم يفتو أبو بتخكلنيا من جدي بزعوا سرح نخرج أخبل بشمو ناي بانك حساب قزري كافيتو ورحو دموزو نابئ تولو نبرا بزخا فيلمون حقوسن تسفون ينيرو عديو أبجزايات وقل دحن عطاوي سلز نبرون أبو فيلمون كي تدخميلو يو سرح كالكيلوا أبجزاكنا فليزخونا من كبخابيا تقبر اللوم نيرا كاب سرح مزيوم مس أجزا محلف بالدعم يوم زفوتوه بالدعم تتعاتي تيا ندقا أبزي حد فتو نبع الجزء فليزخونا أخبروت زلوا عدو يانيرا فيلمون مس ولدو خوينو كساب إسران حموشتن عمت يزاني حنبر كابو جزء تخاري منبر جميرو الناس راحة عرسو يخقل فيلمون تقليلو عرسو نخقل بماي أبوون فيلمون كامناتو عينت نزبلا سرح بوتا كفيتولو مسرح يجمر مو صبق إن عبي خيد فيلمون كل جزء كاب سرح ملسي أبجزء تقادمو فيسبوك تيك توك النار أيو كيزي أزحلفو أبس أوانزي مسميلاوي تستوحلت قوال حوان بفيسبوك يفالتو أبس جزء كسبقس كاب سلام تجميرهم عرسهم إنا تفالتو يخدو ميلاويت مالت أب حواس هيات نبر برقز نايب على سرح سنبرا ولا كوانت خونت قناخا مسجر آيات نبر نيرا مبزحتي أجزاء ناي فيسبوك تتقامت هي ميلاويت مالت بالدعم ملكة زخونت قوال هيوانية على فيسبوك تبوستهم فوتوتات نخلو ود قدام زسحبون سمارخونيو فيلمون بنا نزوم فوتوتات رئي كونن أواقعوا زخونة ساعات نايك أربا بيتساب مويتوا تسألي مس بوستاتيو انت خوينكي تسألي ما أتي خيلو زتفعلت أبزك زخاء قول نزخونا سب قد تدلني راخويناس نفيلمون حتى أندام اللسات نخفالتو فقدتلو فيلمون حزنا من السمع حندبت مزنا عن اتقيرو بزوحات مخرطاتي مخرا ميلاويت ناي فيلمون لب مصر آيات نخد قربو السنة مو صبو خد قراربو جمرو بفيسبوك تفاليتو صبو زخونا محزنات فترو متشم ناي فيسبوك نجر أحوات نام حزا محزنات نفقري أنا بلاي سخيد مو فيلمون نميلاويت كفكرا يجمر بفتصم كي واقعك حد رأي خيلن نساون بناي فيلمون فقر الساتيما كل نجروم نفقر تغيره فيلمون دليت ناي ميلاويت مصر آية فقر نخجمرو تسراريمون بفيسبوك فقر زبحال نجر جمرو بناي فيسبوك استجمر فقري نخلتي ناوشت قدقاتي ووام كوينوس نبعلوم زلوم متحللاي نبينو عينتيو نسو أب كتما أديس أبابا نساخا كاب حواسا يانيرا كاب كلتيوم بفلاي فيلمون قدم حزي أفكيرو زي فلت سلاز نبرا نميلاويت كاب لبيو أفكيروا سلقو زرة قايرو مغنكا نأستاد حد عمت أعليلوم كحساب انتلو فولي نيرو ميلاويت نفيلمون حد حدو قربتلو نسوون نابينعا مسايكون زبلي نيرو فيلمون نزم السمع زلو شيطو ناب حواسات وعزا ما نمزفلت وسب أب حواساي نبرون قناخا بفيسبوك نزف كراقوال نميلاويت كبل نعا أمين ناب حواسا كدا أب أمس كدا ميلاويت بزبق تقبلتو قزات خاريايات أني حطو مس كدا أيت أقامون ناب جزء سلزاتوا كابولو جن نميلاويت سلز رخوا سنبرو حقوس فولي نيرو صبو جزي يحلفو كمانو يكالو فقرم ريخا بخلتي تقنن زناي كلتي فقرقنا سلاقي ويكا ناي موداتا زنبرو يكونن مخنياتو عمونغو زخونا خفتات تفترا فيلمون كالي افكاري خمزة لوا فلتر بزنجر سمعتو خوينو انت حتى انت نساقنا قدمي استفتر نجر مخوانو كم زعمن كيرا نجرتو فيلمون كا
ኣሚንዋ ስቕ ኢሉ ይቕጽል እቲ ወግዕ ግና ኸቋርጽ ኣይከኣለን ፊሊሞን ምስ ካሊእ ክትሕመ በብዝሓ ምስ ሰምዐ ናተይ ጸገም እዩ ብዝብል ብደንቢ ንኽቐርባን ናቱ ንኽገብራን ሓሰበ ፊሊሞን ናብ ሐዋሳ ምስ ከደ ድሕሪ 1 ዓመትን ፈረቓን ንዝነበረ ሕማቕ ሽምን ወግዕን ንምጥፋእ ክብል ንሚላዊት ቃል ኪዳን ክኣስረላ ሓሲቡ መዓልቲ ኣመቻችወ ኣብቲ ዓዲ ዝተፋለጦም መሓዝቱን ኣዕርኽቱን ኮይኑ ፕሮግራም ኣዘጋጅዎ እሞ ንሚላዊት ይዕድማ ናፍቲ ፕሮግራም መፅያ ምስ ረአየት ካብ ልባ ደንገጸት ተንበርኪኹ ንሓዳር እንተሓታ ግና ንብዙሓት ዘደንገጸ መልሲ ሓበቶ ንሱ እውን ከዓ ጥንስትየ እዩ ነይሩ መልሳ ኣመና ኩሎም ደንገጹ እዚ ጥንሲ ምስቲ ትሕመዮ ዝነበረት ምስ ካሊእ እዩ በዚ ነገር ኩሎም ኣብቲ ፕሮግራም ዝነበሩ ሓዘኑ ብፍላይ ከዓ ፊሊሞን ኩሉ ነገር ገዲፉ ንኣ ዓይሉ መፂኡ ከምዚ ምስ ፈደየቶ ሓዘኑ መጠነ ይነበሮን በዚ ሓሪቑ ድማ ንጽባሒቱ ንግሆ ናብ ዓዱ ተመለሰ በዚ ምኽንያት ከዓ ፊሊሞን ሓደ ምኽሪ ደርቢዩልና በጃኹም ሰበይቲ እመኑ ብፍላይ ከዓ ናይ ፌስቡክ ሰብ ይብለና እስከ ካብ ፊሊሞን ታሪኽ እንታይ ተማሂርኩም ኣብ ናይ ኮመንት መጽሐፍ ቦታ ግደፉልና ሰሰናዩ